ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ባህግና ቲቪ? ንዓኹም ዝተፈላለየ ትሕዝቶታት ከቕርበልኩም ዝጸንሐ ንባዕሉ ተሓታታይ ጌርና ከነቕርበልኩም መሪጽና ኣለና። እንቋዕ ተሓታታይ ኮይንካ ዶ? ኣየናይ ይጥዕም? ሓታታይ ዶ ተሓታታይ? ሓታታይ ግን ኩሉ ግዜ ጽቡቕ እዩ። ንዕኡስ ዕዳ የብሉን እኮ ብዙሕ። ኣብ መወዳእታ ምስጋና ነቕርብ። እዚኣ ግን ክግምጥላ ደልየ ኣነ። ባርኾት ማለት እኮ እዩ። ክትባረኽ ከለኻ ኣብ መኣዲ፣ ኣቦኻ ወይ ዝኾነ እቲ ካባኻ ዝዓበየ ይባርኸልካ። እወ። ጽቡቕ ነገር ማለት እዩ። በቃ ባሪኽካ ሽዑ ትበልዕ። ስድራ ቤት ኩሉ ግዜ እዮም ብዛዕባይ ዝሓስቡ። ካብ ቆልዓይ ከኣ ይርእዩኒ ነይሮም እዮም ከመይ ከመይ። ናብቲ ዝያዳ ናብ ግዝያዊ ነዚ ሕጂ ዘሎ እዋናዊ ክብል እየ። ብኡ ዝያዳ እንዳመጻእኩ እየ ክኸይድ፣ ዳሕራይ ናብቲ ናይ ቀደም ክምለስ እየ። እንታይ ኢለ ድማ ጥምተካ? ተረዲኤ ኣለኹ፣ ሕቶኻ ከምዚኣ ኢለ ክጥምተካ። እስከ እታ እንዳ ዝማም ዘላ ሰሓቕ ሓንሳብ ድያ ተመሊኣ? ወይስ ቀጻሊ ኢኻ ትደጋግማ? ሓደ ሰብሲ፣ ኣንታ ብምሕሪ ክትብልሲ ክትጠርጥ ኢኻ ሓደ መዓልቲ። ከምኡ ኢሉኒ። እንተዘይስሒቐ ከማን ባዕላቶም እቶም እንዳ ዝማም፣ እወ። ካብቲ ደራሲ ጀሚርካ፣ ሰሓቕ እባ እትወላ፣ እትወላ እዮም ዝብሉ። ንሳውንድትራክ ዝኸውን ሰሓቕ ከተዳሉ ትኽእል ዲኻ? ሓደ ሰብሲ ከምኡ ኢሉኒ፣ ሪንግቶን እባ ግበረለይ፣ ክገብራ ደልየ ኢሉኒ። ኣብ ሓንቲ ክፋል ወይ ኣብ ሓንቲ ኤፒሶድ ንበል እሞ፣ ክንደይ ግዜ ትስሕቕ ትኸውን ብገምጋምካ? ብዙሕ ግዜ ትበሃል ኢኻ። እወ። ኣንቲ እንታይ እያ እዚኣ ድፍጭ ተልካስ ድሕሪኡ። ኣነ ምሳይ ነዊሕ ዓመታት ብሓንሳብ ሰሪሕና ኢና ኣብ ድምፂ ሓፋሽ እሞ፣ ከምኡ ኢልካ ክስሕቕ ርእየካ ኣይፈልጥን እየ። እሞ ሓንጣል ሽምካ ምስ በሉኒ፣ ዋላ ሰንቢደ፣ እንታይ ሓንጣል ደኣ ገለመለ ኢለ፣ እቲ ሽም ፈልጦ እየ። ሰሓቕ ጥራሕ ኣይኮነትን መለለይ ደላትካ ኣብ እንዳ ዝማም። እታ ናይ ሓንጣል ዓይኒ፣ እዚኣ ከ ብኸመይ ኢኹም መሪጽኩማ? ሕውስውስ እዩ ዝብሎ ንሰብ፣ ከመይ ጌርካ ዘይነበረካ ዓይንኻ ከምኡ ተርኢ ኢልና ሓደ ሰብ፣ ዓቢ ሰብ እዩ። እወ። ኣይነበረትካን ቅድሚ ሕጂ፣ ዋ፣ ኣይትርእን ዲኻ? ኖ፣ ኖ፣ ርእየያ እምበር። ኖ፣ ኖ፣ እዚኣ ዓይኒ እያ ኣይኮነትን፣ እዚኣሲ ተቢላ እያ፣ እዚኣ ጸገም ኣለዋ፣ እዛ ዓይኒ እዚ ስጋብ ምባል እዩ በጺሑ። ንሰበይትኻ ኣይትናፍቓን ዲኻ? ናተይ እያ በቃ፣ ሰበይተይ እያ በቃ። ስጋብ ኣብቲ እንዳ ዝማም ሓንጣል ዘለኹሲ ሰበይተይ እያ፣ ሰበይተይ እያ። ዝወስደለይ የለን። ናትካ ኮይኑ ዶ ዝስምዓካ እቲ ዳሻይ እሞ ትጉሂ ብዙሕ ሰብ ኣይንርእን? እቲ ገዛ ምስ ጠፈሸ ሽዑ ምስ ተተንበኣስ ኢና። ንስኻ ኣብዛ ካሳ ካብ ትድይብ ኢኻ፣ እዛ ገዛ ይጠፊሻ ገለ ዝብለሉ ኣሎ። በቲ ኣነ ዝፈልጠካን ካልኦት ዝፈልጡኻን ዝያዳ ኣብ ያታዊ ስርሓት ጥበብ ኢኻ ትግደስ። ኣነ ከምዚ ሓቀኛ ድሌተይ ገለ ግለጽ ተዝበሃል ምጽሓፍ ጥራሕ እየ ዝፈቱ። ዝምድናኹም ምስ መስፍን ከመይ እዩ? ጆን ሜራ፣ ሕጂ ከ እንታይ እዩ ዝብለካ ዘሎ? ይድለለላ ድዩ ዘሎ እታ መርከብ? ሽጥዋ፣ ሽጣ በሎ፣ ሽጣ በሎ። ጆን ሜራ ገዲፍና፣ ምስ ዮሃንስ ሃብተገርግሽን ዝምድንኡ ምስ ያታዊ ጥበብን ከመይ እዩ? ውድድር ናይ ኤክስፖ ናይ ነይሩ ኣብ ኤክስፖ። እዋ። ሓንሳእ ሳልሳይ ወፅየ፣ ክልተ ግዜ ቀዳማይ ወፅየ፣ ኣብ ኤክስፖ ኣብቲ ናይ ፈስቲቫል ተሸሊመ። ዝምድናኻ ምስቶም ናይ ቀደም ማሰኛታት? ናብ ኣቤ ሓድሽ ገብረገርግሽ ምስ ተራኸብካሲ እንታይ ክትከስብ ከም ትኽእል ትፈልጦ በቃ። ሕጂ እቲ ጽባቄኦም ፍልጠቶም ከም ዝብለካ ዓሚቕ ዝኾነ ሲ፣ ሽዑ ይምስጠካ በቃ ምስቲ ናትካ ሒዝካዮ ዘለኻ። ብኸምዚ ገይሮም ንሓደ ጉዳይ ከምዚ ኣሪሞም፣ ንሓደ ጉዳይ ከምዚ ገይሮም፣ እስከ ኣብነታት እናሃብካ እስከ ካብቲ ማሰ ንገረና። ቆልዓ ለጋሳት ወድቶም ንፉዓት፣ ኣቦታትካ ሂቦም ዝራብዓት፣ ንስኻ ዶ ክትከልኣና ገዓት፣ ንዓ ደኣ ተመሃሮ ስርዓት ኢሎም። እቲ ጸወታታት ኣብ ዝነበረ፣ ኣብ መንጎ ኣውራጃ ነበረ፣ ንኣዲስ ኣበባ ወሲዶሞ። ኣሕዋት እንዲኹም ኣንታ መባልዕቲ እንጌራ፣ ሓንቲ ነገር ኣላ ግን ዝጥርጥራ፣ ብኩዕሾ እናገበርኩም ሸራ፣ ንሃገር ንሳ እያ ተድሕራ ኢሎሞ። ሽዑ ደቕረብካያ ማሰኛ ደኣ ብዛዕባ ስፖርት ከኣ እስከ። ንዓ ዶ ከተስምዓኒ፣ ጆን ሜራ ፍቓደኛ እንተ ደኣ ኮንካ። ጽናሕ በል እዛ ናይ ሓንጣል። ከምዚኣ ትሕሸኒ። ሽግለታ ነይራትኪ ክልተ እግራ፣ ናይ ዓስከር ጣልያን ሓደራ፣ ቱር ዲ ፍራንስ በጺሓ ተናጢራ፣ ኩዕሶ እግሪ ነይራትኪ ቺቾሮ ዝሰፈራ፣ ኣብኡ መዓላ፣ ኣብኡ ምሕዳራ፣ ጉያ ነይርኪ ኒሕ መደበራ። መጸትኪ ዝገበረት ጌራ፣ እዛ ቤይጂን እንታይ ደርሆ ሓሪዳ ድያ መቲራ፣ ሰፈር ዑፍ ዝመስል ሜዳ ፈጢራ፣ ማራቶን ዝበለቶ ዋንጫ ዘየዕትራ። ማሰ ምስ በለልካስ ዋዓሽ ትብል ኢኻ መስለኒ፣ ሓቂ? ተሪፉ እንዲሞ፣ ኣብ ግዜኹም ተሪፉ እምበር፣ ስማዕ እስከ ብዕራይ እኮ እዮም ሽልምዎ ነይሮም። እስከ ንጆን ሜራ፣ ኣተዓባብይኡ ሕተተለይ ዝበሉኒ ኣለዉ። ኣብ ተከሌዛን ኣለኹ፣ ደቀምሓረ ኣለኹ፣ ጸሮና ኣለኹ፣ ዓዲ ዃላ ኣለኹ። በቃ ኤርትራዊ እየ። ብዛዕባ እዚ ናይ በዓል ሪያል ማድሪድ፣ ናይ በዓል ማንቸስተር ትጽሕፍዎ ነበርኩም። እስከ እቲ ህይወት ትዘክሮ ከመይ ነይሩ? ብኸመይ እዩ ተበጊሱ? ከመይ መጺኡ? እቲ ዝነበረ ግን ነቲ ስፖርት ንህዝቢ ከም ስርዓት ንሰንበት ትጽበዮ ነይሩ። በቃ ነግሩኒ ዋላ ኣዕሩኽተይ፣ እው ዝገበሮ፣ እው ከምዚ ዝገበሮ፣ እው ዝመለሶ እዩ ዝብል። ከም ድምፂ ሓፋሽ ተራኻ እንታይ ነይሩ? ንተኸታተልትና ንገሮም። እንዳተሳተፍና እንዳተሳተፍና ምስ ከድና እቲ ሰብ እንዳፈለጠካ፣ ብፍላይ ከዓ ከም ዝበልካ ኣሃዶይ ነብሲ ወከፍ ፅሒፈያ ንጋንታይ ከየንበብኩ ሰዲደ ኣይፈልጥን። እዛ ኣመጻጽኣ ናይ ጆን ሜራ ሳብ ክንደይ ጽልዋ ዘሎ ሂቡ ኣብ ነታ ዮሃንስ ኣጥፊኣታ ዶ? ጆን ሜራ ክጽዋዓ ከለኹሲ እቲ ዝዓበኹሉ እውን ኣይዝክሮን እየ፣ ኣይፈልጥዋን እዮም። እቲ ዝዓበኹሉስ ኣይፈልጥዋን እዮም። ሕጂ እዮም ዝፈልጥዎ ገለ ዝጽውዑኻ። በቃ ጆን ሜራ ክብሉ ከለውስ ምሳይ ዝተሰውኡ፣ ዝተሰውኣ ገለ እየ ዝዝክሮ በቃ። ሓንቲ ካብተን ሳጓታት እውን ቆምሽጢ ትብል ኣላትኒ ኢልካኒ። በቃ ብዙሕ ዓቕሚ ኣብ ውሽጥኻ ስለ ዘሎ፣ እዚ ዓቕሚ እዚ ከዓ ተደፊኑ ስለ ዘሎ፣ ክወፅእ ተኮይኑ መስዋእቲ ክትገብር ኣለካ። ባህሪኻ ገሊኦም ምስ ገለ ተኣሳሲሮም ንክስቶ መስል ይብሉኻ። ሰብኣውነትካ በቃ ይትንክዮ በቃ። ከቢድ መስዋእቲ እዩ። ብጣዕሚ እብለካ ኣለኹ በቃ። ዋላ ካፕቺኖ ከይደስ፣ ዋ፣ እንታይ ደኣ ከምዚ ድዩ ድምፅኻ ኣብላን። ከምዚ ናይ ጓርጓሮስ ሓንቲ ሻሂ ባ ገለ ትብል ይመስሎ። ኣብ መመረቕታ መጽሓፍካ ግን ሓደ ቆልዓ በቲ ኣዳራሽ እንዳሓለፈ ፖስተር ምስ ረኣየ ገለ ኢልካ ከይዱ። ሕጂ በዚ ኣጋይሽና ተቐበልና እተው እንዳበልና ከለናስ፣ እሱ ከዓ ትወዲ በዚ ጎንና ኮይኑ ኣይረኣየንን ንዓይ። እዚ ደኣ እቲ ቆምሽጢ እንድዩ፣ ቆምሽጢ መጽሓፍ ይጽሕፍ። ሰብ ስሒቑ። እዚ ብዛዕባ ሓደ ካብ ኣሜሪካ ዝመጸ ቆልዓ፣ ኣብዚ ምስ ዓባዩ ዘሕልፎ እንድዩ፣ ንዘመድና እዩ እዚ ቆልዓ። እዋ። ከም መበገሲ ካራክተር፣ እዚ ቆልዓ እዚ ኣብ ክንዲ ዝጠፍእ ከምኡ ኮይኑሲ፣ ከመይ ገይራ የመልሶ በቲ ብምሉኡ ብደገ ዘሎ ሕብረተሰብ ከመይ ገይሩ ይምለስ ቆልዓ እንድሕር ጠፊእካ? ኣደይ ተማሂረ ዲግሪ ክሰቕለላ እያ ትጽበ ነይራ። መለ ንህለኪ እቲ ተስፋ ዝነበሮ ተስፋ ኣለዎ ንብሎ ቆልዓ ነበርና ከዓ ንህለኪ በርባዕተ ተሪፉ። እስኺ ዝኩሉ ሓዊ ነዲድኪ እንዳዕበኽዮም ከምዚ ጌርኪ ዘይንስኺ መሲልኪ፣ ዝጸለሎ መሲልኪ ምስ በላ፣ ማዘር ውሽጣ ተረዲእዋ ህይወተይ። ሓቅኹም መምህር፣ ሓቅኹም መምህር፣ ሓቅኹም መምህር ኢላ ጫይ። ብዛዕባ ናይ ግጥሚ ተውህቦኻ ኸ እንታይ ትብለና? ንዕኡ ሕጽር ኣቢልካ ገሊጽካ እስከ ገለ ተለዋኻ። በቲ ማሰ ጌርካ ንገጥሞ ግጥምታት ኣብ ናይ ቤተሰብ መርዓ ክኸውን ገለ መለታት ገለ ገለ ንገብሮ ብኸምኡ ዓይነት እዩ። ሰብ ዝጎራሕ ዝሕሾ ዝመርጽ ናብቲ ዕድመ ይጎይ፣ ካብቲ ዕድመ ድማ ይሃድም፣ ሞት ንዘይተርፍ። ዋዜማ ጾም ስምብታ ህጥራን ምዃና ፈሊጡ፣ ጾም ኣብ ቆርበት ኮይኑ ሕልና ተረሲዑ። ንዓይ ባህ ዝበለትኒ ርእስቲ ክበካ እየ። ኣውሎ ክትብላ ኢኻ ድማ ንዓ። ኣንታ ንዓኻ ዶ ምበሉኻ መስፍን ደላላይ፣ 5000 ትፈቱ፣ 5000 ጥራይ። ንሓንጣል ረኺብካ ሓንጣል ተታላላይ፣ ኤህ፣ ተተ ደኣ ርከብካ ተተይ ሃላይ። ዝኾነ ኣናውንሰር ድብላ ኣላ። እስከ ከምዚኣ ፍልይቲ ኣጋጣሚ ከም ዘላትካ ንዓኻ ፈልጥ እየ እሞ ብዛዕባ እዚኣ እስከ ከይተሰከፍካ ዕለኒ። ኩሉ ወላ ሓንቲ ዝገበርካዮስ ኣየስሕቕን ነይሩ ኢልሃኒ። ዋ፣ ይሄ ገለ ኢለ። በቃ ናትካ ሓንቲ ዝበለጸት ኢለ። ንእግዚኣብሔር ፍቓድ ስለ ዝሓተትካዮ፣ እዋ። እቲ ኩሉ ትገብሮ ነበርካስ መስሓቕ ኮይኑ ኢልሃኒ። ካብ ኩላተን ሓንቲ ንኽትመርጽ እንተትግደድ፣ ኣየነይቲ ምመረጽካ? ካብዚ ኩሉ ሞያታትካ። ኣነ ብዘይ ቀልዓለም እብለካ ኣለኹ። ዝፈትዎ ነገር ምጽሓፍ ጥራሕ እዩ። ብዛዕባ ተውራራት ዘጋጠመካ ፍሉይ ፍጻመታት። ከምዚ ገይረ ቡምባ ኣለዎ ኢለ ጡቕ ተበልኩ፣ ቂም። ኣብያ። ቂም ኢላ። ከይተረድኣኒ፣ ዔና ዓዲ ቢደል ከምዚ ገይረ ሓቒፈያ። ዓዲ ቢደል እንታይ እዋኑ ገልቢጥዋ፣ ግልብጣ ኢልካ ሕጂ ግልብጣ ኣይክእልኒ። ኣብ ቀረባ መጻኢ ግን ንደገፍትኻ፣ ንተኸታተልትኻ፣ ንተዓዘብቲ እንታይ ስርሓት ከም ዘለካ? ክንደይ ትወስድ እምበር ኣብዚ ኣብ ቀረባ እዋን። ካልእ እንታይ እቲ ብቀረባ እዋን ዘሎ፣ እዚ ዝበልኩኻ 200 ጆክ፣ ጸሪብካ፣ ጸራሪብካ፣ ኣብ ዝሓጸረ ዘይነውሐ ግዜ፣ ወርሒ ክብለካ ክእል፣ ገለ ወይ ገለ። ዘመነ ዩትዩብ ብክፍሊትን ክትሰርሓሉ ዝህበካ ዕግበትን ከመይ ተቐባቢልካ ኣሎ? ዘሕዝነካ ናብ ዩትዩብ ትሰቕላ ኢኻ ኣብታ ኮምፒውተር እምበር ኣይትስከመላ፣ ጸብሒ ትወስደላ፣ ወላ ሓንቲ ትገብረላን ኢኻ። ዝተረረት ኣብ ዩትዩብ ዘጋጠመትካ ነቐፌታ? እቲ ሰብ ኣይተረድኦን፣ እቲ ሰሓቕ። እወ። ዝብል ኣይተረድኦ። ነታ ዓይኒ ገለ፣ እቲ መጀመርያ ይሻል።